ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 9 ነሓሰ ፈነወና ይፍልም ኣሎ። ሱዳን ኣብ ኢትዮጵያ ዝነበረ ኣምባሳደራ ከም ዝሰሓበት ተገሊጹ። ደቡብ ሱዳን ኣብ መንጎ ተጻረርቲ ሓይልታት ብዝተኻየደ ግጭት ዓሰርታት ሰባት ተቐቲሎም። ቱርኪ ፕረዚደንት ሙሰቬኒ ሞይቱ እናበለ ንዘጋውሐ ዩጋንዳዊ ነጣፊ ማሕበራዊ ሚድያ ከም ዘይትሰጎ ኣፍሊጣ። هذه إذاعة إرنا. ኣርስታት ዜና ክሰምዑ ጸኒሕኩም፣ ዝርዝሩ ዘስዕበልኩም ኣማኑኤል ግርማየ። ሱዳን ኣብ ኢትዮጵያ ዝነበረ ኣምባሳደራ ከም ዝሰሓበት ዝተፈላለያ ምንጭታት ዜና ገሊጸን። እታ ሃገር ብሰንበት 8 ነሓሰ ኣምባሳደራ ካብ ኣዲስ ኣበባ ከም ዝሰሓበት ዝግለጽ ዘሎ፣ መንግስቲ ኢትዮጵያ ነቲ ምስ ህወሓት ዘካይዶ ዘሎ ኲናት ሱዳን ክትሽምግል ብኣሜሪካን ፈረንሳን ንዝቐረበ ሓሳብ ከም ዘይቅበሎ ምስ ተነግረ እዩ። ሱዳን ክትገብሮ እትኽእል እንተፈሊጡ፣ መንግስቲ ኢትዮጵያ ንኹሉ ጻዕርታት ኣብ ክንዲ ምንጻግ መርገጺታቱ ከመሓይሽ ይኽእል እዩ ክብል ሚኒስትሪ ጉዳያት ወጻኢ ሱዳን ድሕሪ ምስሓብ ኣምባሳደሩ ኣብ ዘውጽኦ መግለጺ ኣሚቱ። ሱዳን ኣብ ህልው ኩነታት ኢትዮጵያ ጸግዒ ሒዛያ ካብ ዝብል እምነት፣ መንግስቲ ኢትዮጵያ ከም መንጎኛን ሸምጋሊትን ክቕበላ ከም ዘይከል ኣቐዲሙ ክጥቀስ ጸኒሑ እዩ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብ4 ነሓሰ ምስ ቀዳማይ ሚኒስተር ሱዳን ዓብደላ ሓምዶክ ኣብ ዝገበሮ ናይ ቴሌፎን ዝርርብ፣ ሱዳን ናይ ሽምግልና ተበግሶ ክትወስድን ካብ ምብራቕ ሱዳን ናብ ምዕራብ ትግራይ ህጹጽ ሰብኣዊ ሓገዛት ንምብጻሕ ኣብ ዘሎ ተኽእሎታትን ተመያይጡ። ብ31 ሓምለ ድማ ፕረዚደንት ፈረንሳ ኢማኑኤል ማክሮን ምስ ቀዳማይ ሚኒስተር ዓብደላ ሓምዶክ ኣብ ተመሳሳሊ ዛዕባ ከም ዝተዘራረበ ሚኒስትሪ ጉዳያት ወጻኢ ፈረንሳ ኣረጋጊጹ። ኣብ ደቡብ ሱዳን ኣብ መንጎ ብምክትል ፕረዚደንት ሬክ ማሻር ዝምርሑ ዕጡቓትን ብሌተናንት ጀነራል ሲሞን ጋትዎች ድዋል ዝምርሑ ሓይልታትን ብዝተኻየደ ግጭት ኣስታት 30 ሰባት ከም ዝተቐትሉ ተሓቢሩ። እቲ ብ7 ነሓሰ ኣብ ዞባ ላዕላይ ናይል ማጀነስ ኣብ ዝተባህለ ከባቢ ዝተኻየደ ግጭት ነቲ ኣብ ሰንኮፍ ዝርከብ ስምምዕ ሰላም ደቡብ ሱዳን ኣብ ሓደጋ ዘውድቕ እዩ። ኣፈኛ ሬክ ማሻር ሓይልታቶም 27 ዕጡቓት ከም ዝቐተሉ ክገልጽ እንከሎ፣ ወሃቢ ቃል ጀነራል ሲሞን ጋትዎች ድዋል ድማ እቶም ዝተቐትሉ ካብ ወገን ማሻር ምዃኖም ኣመልኪቱ። እቲ ግጭት ሬክ ማቻር ካብ መሪሕነት ናይ ሓደ ክንፊ ምንቅስቓስ ሓርነት ደቡብ ሱዳን ዝኾነ ውድብ ከም ዝተኣልየን ብጀነራል ሲሞን ጋትዎች ድዋል ድማ ከም ዝተተክአን ድሕሪ ዝተጋውሐ ሓበሬታ እዩ ተጓሃይሩ። ነናቶም ሓይልታት ዘለዎም እዞም ክልተ ፖለቲከኛታት ኣባላት ሓደ ውድብ እኳ እንተኾኑ፣ ኣብ መንጎኦም ናይ ስልጣን ቁርቁስ ከም ዝጸንሐ ይግለጽ። መንግስቲ ቱርኪ ንዩጋንዳ ን38 ዓመታት ዝመርሐ ፕረዚደንት ዮወሪ ሙሴቬኒ ሞይቱ እናበለ ንዘጋውሐ ፍሬድ ሉምቦዬ ዝተባህለ ኡጋንዳዊ ተቃዋሚ መንግስቲ ናብ ሃገሩ ከም ዘይሰጉ ኣፍሊጡ። እቲ መንግስቲ ነዚ ዘፍለጠ ኣብ ዩጋንዳ ብዝርከብ ኣምባሳደሩ ኣቢሉ እዩ። ኣንጻር እቲ ብፕረዚደንት ሙሴቬኒ ዝምራሕ መንግስቲ ዩጋንዳ ብማሕበራዊ ሚድያታት ተሪር ነቐፌታታት ብምውርዋር ዝፍለጥ ፍሬድ ሉምብዬ ዝሓለፈ ሰሙን እዩ ኣብ ቱርኪ ከተማ ኣንካራ ኣብ ዝርከብ ኤምባሲ ዩጋንዳ ተታሒዙ። ይኹን እምበር መንግስቲ ቱርኪ ነቲ ዩጋንዳዊ ግዳይ ናይ ሕልፈት ማእሰርትን ወይ ድማ ናይ ሞት መቕጻዕትን ንክኸውን ናብ ዓዱ ንምምላስ ምስ መንግስቲ ዩጋንዳ ከም ዘይተሓባበር ኣረጋጊጹ። ኣምባሳደር ቱርኪ ኣብ ዩጋንዳ ካሪም ኣልፕ ብዝሃቦ ሓበሬታ መሰረት፣ ቱርኪ ኣብ ውሽጣዊ ጉዳይ ዩጋንዳ ይኹን ካልእ ሃገር ክትኣቱ ድሌት ከም ዘይብላ እኳ እንተጠቐሰ፣ ንፖለቲካዊ ነጣፊ ፍሬድ ሉምባዬ ምስጓግ ግና ኣንጻር መትከላት ኣህጉራዊ ሰብኣዊ መሰላት ስለ ዝኾነ ከተተግብሮ ፈቓደኛ ከም ዘይኮነት ኣስሚሩሉ። ኣብ ዩጋንዳ ወፍርታታ ከተዕቢ ትደሊ ቱርኪ፣ ብሰንኪ እዚ ኣብ ማሕበራዊ ሚድያ ኣንጻር ፕረዚደንት ሙሴቬኒ ተሪር ነቐፌታታት ብምውሓዝ ዝፍለጥ ዩጋንዳዊ ምስቲ ሃገር ዘለዋ ዲፕሎማሲ ክሽሕክር ከም ዝኽእል ተዓዘብቲ የገንዝቡ። ክቡራት ሰማዕትና፣ ዜና ተዛዚሙ ኣሎ። ጨና ኣዳም ስዒቡ ዝቐርብ ትሕዝቶና እዩ። ናብ ወይኒ ሱሌማን። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ናይ ሎሚ ትሕዝቶ ስዒቡ ክቐርብ እዩ። ምሳኹም ትጸንሕ ወይኒ ሱሌማን እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝተፈላለየ ዘርኢ፣ መበቆል፣ ሃይማኖትን ዜግነትን ዘለዎም ሰባት ኣብ ቅድሚ ዓቢ ስክሪን ቀሪቦም ኣሳእል ዘንበልብላ እተፈላለያ ንሃገራት ዝውክላ፣ ከምኡውን ዝተፈላለየ ትርጉምን ዕላማን ምንቅስቓሳት ዘጉልሓ ባንዴራታት በብሓደ ኣብ ዝምልከትሉ ዝፈጠረሎም ስምዒት ወይ ጦብላሕታ ብሒደት ቃላት ክገልጹ ይሕተቱ። ኣብቲ መሕተት፣ ደድሕሪ ነፍሲ ወከፍ ባንዴራ፣ ነዛ ባንዴራ እዚኣ ክርኢ ከለኹ ናጽነት ይስምዓኒ። መስዋእቲ፣ ሓርነት፣ ሓበን፣ መሰል፣ ሕፍረት፣ ኩርዓት፣ ፍቕሪ፣ ውህደት፣ ሓድነት፣ ቆራጽነት፣ ሕርቃን፣ ፍልልይ ዘይምጽውዋር፣ ዓሌትነት፣ ውህደት፣ ተስፋ፣ ውርደት፣ ስድራ ቤት፣ ፍርሒ፣ ጽልኢ፣ ተስፋን ሓጎስን፣ ሕልሚ፣ ቅትለት፣ ዓመጽ፣ ፕሮፓጋንዳ፣ ውልቀ መላኽነት፣ ባህጊ፣ ፋሽሽትነት፣ ተስፋ ምቑራጽን ናይ ድንግርግር ስምዒትን ይስምዓኒ። እዚ ገለ ካብቲ ተሳተፍቲ መጽናዕቲ በብሓደ ድሕሪ ጉኑናት ባንዴራ ሃገራትን ዝተፈላለያ ሲቪካዊ ምንቅስቓስ ዓለምን ኣብ ልዕሊ እተን ባንዴራታትን ዝጸርኦ ውካለን ስምዒቶም ዝገለጹሉ እወታውን ኣሉታውን ስምዒታት እዩ። ባንዴራ ንደቂ ሰባት ከርዕዶምን ክመቓቕሎምን ይኽእል እዩ። ኣብ ካልእ እዋን ግና ከሕብሮምን ብንጹር ብዛዕባ መንነቶምን ድሌታቶምን ምስሊ ክፈጥረሎም ይኽእል እዩ። ንዝተፈላለዩ ሰባት ድማ ዝተፈላለየ ትርጉም ይህልዎ። ረዚን ሓይሊ ክጸውር እንከሎ ኣዝዩ ሓደገኛ ዝኾነሉ እዋናት እውን ኣሎ። ሓደ ተራ ዓለባ ድማ ብዘደንቕ ሓይሊ ደቂ ሰባት ክፈላልን ናብ ሓድነት ክዕስልን ይኽእል። ባንዴራ ስለምንታይ እዩ ክንድዚ ዝኣክል ሓይሊ ዘለዎ? ንወዲ ሰብ ሓደ ካብቲ ኣብ ህይወት ዘድልዮን ዓቢ ትርጉም ዝፈጥረሉን ኣካል ናይ ሓደ ነገር ምዃን እዩ። ናይ ሓደ ጉጅለ፣ ዓሌት፣ ማሕበር ወይ መንነት ምዃን። በዚ ምኽንያት ክኸውን ይኽእል ድማ ኣብ እንዳ፣ ዓሌት፣ ቀቢላን ሃይማኖትን ዝበሃሉ ውዳበታት ክጥርነፍን ውሕስነት ዝስምዖን ዝረክብን። በዚ ስምዒት እዚ ድማ እቲ እብጽሓና እንብሎ ጉጅለ ኣብ ዝዕወትን ናይ ኩርዓት ስራሕ ኣብ ዝሰርሕን እቲ ዓወት ናትና ናይ ምዃን ስምዒት ይወረና። ብቕልል ዝበለ፣ ኣብ ስፖርታዊ ውድድራት እታ እንደግፋ ጋንታ ኣብ እትዕወተሉን እትሰዓረሉን ክልተ ህሞት ዝህልወና ክብን ለጠቕን ናይ ስምዒት ምስ እነስተውዕል ጥራይ፣ ኣብ ግዜ ስዕረት እታ ናተይ እንብላ ጋንታ፣ ንሕና ንባዕልና ኣካል እቲ ጸወታ ዘይክንስና ዝስምዓና ከቢድ ጓህን ስነ ኣእምራዊ ጸቕጥን ንምርድኡ እውን ዘጸግም እዩ። ሎሚ ኣብ ታሪኽ ወዲ ሰብ፣ ባንዴራ ኣብ ሕብረተሰባት እቲ ዝሓየለ ናይ ስነ ሓሳብ ውክልና ዘለዎ ምልክት እዩ። ኣብ ጥንቲ ባንዴራ ንሕብረተሰባት ከም መሳለጢ ኮይኑ እዩ ዘገልግል ዝነበረ። ጥንታውያን ሕብረተሰባት ንርሕቀት ቦታን መሐበርን መነጸርን፣ ንጉስ ወይ ወራሪ ሓይሊ ክኣቱ እንከሎ፣ መራኽብ እውን ኣብ ባሕሪ ካብን ናብን መልእኽቲ ንምስዳድ ክጥቀማሉ እንከለዋ፣ ልዕሊ ኩሉ ግን ባንዴራ ኣብ እዋን ዓውደ ውግኣት ኣገዳስን እተፈልየን ትርጉም ይህልዎ ነይሩ። ብኣየናይ ሸነኽ ወገንካ፣ ብኣየናይ ሸነኽ ድማ ጸላኢኻ ይዋጋእ ኣሎ፣ ብባንዴራ እዩ መሐበሪ ዝግበር ዝነበረ። ናይ ጥንቲ ባንዴራታት ብጸጉሪ እንስሳታትን ሓጺንን እዩ ዝዳሎ ነይሩ። ቅድሚ 6,000 ዓመታት ኣብ ቻይና ሃሪ ምስ ተማህዘ፣ ኣብ ሓጺር እዋን ድማ ንግዲ ሃሪ ኣብ መላእ ዓለም ውዕዉዕ ተቐባልነት ረኺቡ ምስ ተዘርግሐ፣ ንንግስነቶምን መሪሕነቶምን ዝውክል እተፈላለዩ ንጉሳውያን ስድራ ቤታትን መራሕቲ ዝተፈላለያ ሃገራትን ሕብረተሰባትን ብሃሪ እተሰርሐ ክቡር ዘብረቕርቕ ባንዴራታት ከዳልዉ ጀሚሮም። እንተኾነ፣ ነዊሕ ከይጸንሑ፣ ብዝሰዓበ ፖለቲካውን ሕብረተሰባውን ቅርጽታት፣ እዞም ነገስታት ኣብ ኮረሻ ስልጣን ነዊሕ ክጸንሑ ኣይከኣሉን። በቲ ኣብ 19 ክፍለ ዘበን እተራእየ ክልተ ዓበይቲ ሰውራታት ዓለም፣ ምዕባለ ኢንዱስትሪን ትምህርትን፣ ደቂ ሰባት ንመሰላቶምን ካልእ ኩነታቶምን ዝምልከት ሓበሬታ ክረኽቡን ንናጽነቶም ክቃለሱ ሓበሬታ ዝምግባ ከም ጋዜጣታት፣ ናይ ጽሑፍ ስርሓትን ዝኣመሰላ ናይ መራኸብን ሓበሬታን ማዕከናት ክረኽቡ በቕዑ እሞ፣ ኣበየ ኩርናዕ ዓለም ካብ ስድራ ቤት ናብ ስድራ ቤት እናተሰጋገረ ክኸይድ ንዝጸንሐ ንጉሳዊ ቅርጺ ብምእላይ፣ ካብ ንጉስን ንጉሳዊ ስርዓተ ምሕደራን ተገላጊሎም ብሄራዊ ሃገር ወይ ሃገር ዝብል ሓድሽ ፖለቲካዊ መንነት ኣብዚ መስርሕ እዚ መስረቱ። ድሕሪ ነዊሕ ገድሊ ኣብ ትሕቲ ነገስታትን ፍሉያት ስድራ ቤታትን ሰባት ብስምዒትን መንነትን ካልእ ክብርታትን ኣብ ሓደ ዝጠምሮም ናይ ሓባር ረብሓን ስምዒትን ዝፈጥረሎም ነገር ንምህናጽ ኣብቲ ሃገር ዝበሃል ስነ ሓሳብ ክጥመሩን ናይ ባዕሎም መንነት ክህልዎምን ብርቱዕ ወኒ ሓደረ። ኣበየ ከባቢኡ ናይ ሓባር ናይ እምነትን ወንን ስምዒት የድልየና ኣሎ ንዝብል ስምዒት ድማ ባንዴራ ቀንዲ ጸዋሪ ዝራእን ሕልምን እምነትን መንፈስን ብምዃን ሓጋዚ ኮይኑ ተረኺቡ። ናይ ሽዑ እዋን ውሩይ ጸሓፊ ጀርመናዊ ጎተ፣ ሃገር ካብ ስምን ባንዴራን እያ እትፍልም። ሽዑ ልክዕ ከምቲ ጽሑፍትኡ ምሉእ ዝገብር ሰብ ትኸውን ማለት እዩ ዝብል ዓቢ ጽልዋ ዝገደፈ መርገጽን ጽሑፍን ብዛዕባ ሃገርነትን ትርጉም ባንዴራን ጽሒፉ ነይሩ። ኣብ ሓደ ሃገር ሓድነት ንምጥንካርን እምነት ንምፍጣርን ባንዴራ ዝተፈልየን ዘይከሓድን ሓይሊ ኣለዎ። ንመንግስቲ ድማ ዜጋታቱን ስምዒታቶምን ዘማእዝነሉ እቲ ዝሓየለ መሳርያ እዩ። በዚ ምኽንያት ኣብ ሓያሎ ሃገራት ዓለም ስነ ስርዓት ምስቃልን ምውራድን ባንዴራ ኣብ ቤት ትምህርቲ ግድነታዊ ንጥፈታት እዩ። ኣብ ልዕሊ 60 ካልኦት ሃገራት ድማ ባንዴራ ሃገርካ ምስ እትዕኑ፣ እተቃጽል፣ ኣብ ልዕሊኡ ዘቃልል ንጥፈታት ምስ እትፍጽም ገንዘባዊ ክሳብ እውን ማእሰርቲ ዝበጽሕ መቕጻዕቲ ኣሎ። ብዙሓት ካልኦት ሃገራት እውን ስነ ስርዓት ኣተሓሕዛን ኣነባብራን ኣተዓጻጽፋን ኣቀማምጣን ባንዴራ ዝሕብር ሕግን ልማድን ይኽተላ እየን። ባንዴራ ደቂ ሰባት እተፈላለየ ከም ኩርዓት፣ ፍርሒ፣ ተስፋ፣ ትጽቢት ዝኣመሰለ ውልቃዊ ስምዒታቶም ኣንጺፎም ዝርእይሉ ሓደ ዓቢ መጋረጃ እዩ። ኣብ ሓደ ለይቲ ሓደ መሰልን ስምዒትን ዘለዎም ኣህዛብ ክኽወን ኣይከኣልን እዩ። ዝጠምረካ ስምዒታት፣ ዝገልጸካ መንነት እተንጽፈሉ መግለጺ ኣድልዩ። ሕብረተሰባት ድማ በዚ ዘዝውክሎም ሕብሪ፣ ምልክትን ትርጉምን ኣብ ባንዴርኦም ኣልቢሶም፣ ኣብ ሓደ ረምታ እኳ እንተዘይተባህለ፣ ካብቲ ናይ ቅድም ወዲ ሰብ ኣብ ታሪኹ ዝረኣዮ ናይ ጒላን ጎይታን ኣፈላላይ ብዝሓይሽ፣ ኣብ ሓደ ስምዒት ሰብኣዊ መሰልን ማዕርነትን ብናይ ሓበን ስምዒት ክመጹ ክኢሎም እዮም ይብሉ ተመራመርቲ ስነ ሕብረተሰብ። ዜጋታት ምስ መንነቶምን ፍቕሪ ዓዶምን እቲ ታሪኾም ዝውክል ባንዴራ ዘለዎም ስምዒትን ዘይከሓድ ኮይኑ፣ ባንዴራ ከም መሳርሒ ፕሮፓጋንዳን ኣብ ኢድ ዘይተጨበጠ መብጽዓታት ናብራን መጻእን ንምትስፋው ብጌጋ ከገልግሉ ሓያሎ መንግስታትን ውልቀ መለኽትን ከም ዝጥቀሙሎም ካልኦት ሓያሎ ናይ ፖለቲካን ስነ ሕብረተሰብን ምሁራት ይወቕሱ። ሬድዮ ኤረና። ክቡራት ሰማዕትና፣ ናይ ሎሚ ትሕዝቶ ዝተከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።